ሰላምን ጥዕናን ምሳኹም ይኹን ዝኸበርኩም ሰማዕቲ ጄ ራድዮ። ከም ዝፍለጥ ጄ ራድዮ ዝተፈላለዩ መደባት ንህዝቢ የዘናግዕን ይምህርን ዝበለቶ ግጥምታት፣ ዛንታታት፣ ኮታስ ዝተፈላለዩ ጽሑፋት ኣብ ምዝርጋሕ ትርከብ ቻነል እያ። ከም መቐጸልታ ናቱ እውን ቅድሚ ዝተወሰነ ኣዋርሕ ሓቀኛ ዛንታ ራሄል ኣቕሪበልኩም ነይረ። እቲ ዛንታ ካብ ኤርትራ ተበጊሱ ኣብ ኖርወይ በጺሑ ነይሩ። ንሕጂ እምበኣር ዛንታ ራሄል ኣብ ምንታይ በጽሐ ብዝብል ህሉው ኩነታት ራሄል ምስ ደቃ ኣብ ከመይ ደረጃ ከም ዘሎ ባዕላ ብዝነገረትኒ ካልኣይን ናይ መወዳእታን ክፋል ከቕርበልኩም እየ። እቶም ቀዳማይ ዛንታ ራሄል ዘይሰማዕኩሞ ኸኣ ክትሰምዕዎ ትኽእሉ ኢኹም። ግዜኹም ሰዊእኹም ክትከታተልዎ ድማ ብኽብሪ ይዕድም። ብዕድመይ ተጻዊትካ። ሓቀኛ ዛንታ። ጸሓፍን ተራኽን ራሞን ንጉሰ። ብመጀመርታ ክብሎ ዝደሊ፣ ነቶም ንዛንታይ ሸለል ከይበልኩም ከም ሓፍትኹም ይዕበ ይንኣስ ሓሳብኩም ዝሃብኩምኒ፣ ሰናይ ዝተመነኹም፣ ብኹነታተይ ዝጓሃኹም፣ ኣቐዲመ ካብ ልበይ ዝነቐለ ምስጋና ይብጻሕኹም። ኣብ ካልኦት ኣሕዋትና ድማ ናይ ምብህሃል፣ ምምዕዓድ፣ ሓሳብ ምቅብባል መንፈስ ክህሉ ይምነ። ቀጺለ ድማ ናብቲ ዝሰዓበ ህይወተይ ከሕልፈኩም። ነቲ ብዘይ ቃል ኪዳን ሓዳር ምግባር፣ ነቲ ሰበይቲ ንሰብኣይ ክትሰጉግ መሰል ዘኽብር፣ ተዛሚድካ ምፍልላይ ከም ንቡር ዘቐብል ህይወት ኤውሮጳ፣ ንሓደ ዝተጋገየ ከም ባህልና መኺርካ ምዒድካ ናብ ልቡ ክትመልሶ ከቢድ እዩ። ገለ ኤርትራውያን እውን ኣብቲ ናይ ኤውሮጳውያን ባህልን ልምድን ስለ ዝኣተዉ፣ ካብኡ ንኽተውጽኦም ኣሸጋሪ እዩ። ወረ ባህሊ ኢልናዮም እምበር፣ ስሩዕ ባህሊ እኮ የብሎምን። ንሶም ናይ ውልቆም ምንባር እዩ ዘገድሶም። ክንድቲ ንሕና ንሓላፍ መንገዲ ንሓስቦ ከማን፣ ዓቕሚ ኣዳም ምስ በጽሑ ንወለዶም ኣይሓስቡን እዮም። ንሕና ከም ንሕና ግን ባህልና ካብ እምነትና ዝነቐለ ብምዃኑ ንነገራት ኣቃሊልና ኣይንርእዮምን ኢና። ሄኖክ ንኤውሮጳ ምስ ኣተወ እቲ ዝነበሮ ኣረኣእያን ኣካይዳን ዳርጋ ዝበዝሕ ሚእታዊት ቀይርዎ እዩ። በዚ ከይኮነ ኣይተርፍን ድማ ነቲ ሓድሽ ዝኾኖ ህይወት ኤውሮጳ ክንዲ ዝጥቀመሉ ግዜኡ ኣብ ኮሎን ዘሕልፎ ዝነበረ። ኣብቲ መጀመርታ ሄኖክ ምሳይ ክቕጽል ከም ዘይክእል ምስ ነገረኒ ኣንፈተይ ንሄኖክ ክርስዖ ተገዲደ። እንተኾነ ግን ገለ ቤተሰበይ ፈለጥተይ ንሄኖክ እናደወሉ ናብ ልቡ ክመልስዎ ይሓትዎ ነበሩ። ዘዕግብ መልሲ ግን ይህቦም ኣይነበረን። ወለደይ እውን ኣብ ሓዳር ባእሲ ዘሎ እዩ እናበሉ ኩሉ እቲ ዝገበሮ እናፈለጡ ንስለ ጓሎም ኣብ ሕማቕ ከይትወድቆም ብምሕሳብ ተዓረቑ ይብሉኒ ነይሮም። ኣነ እውን ንስለ ሓቂ ክዕርቖ ይሓስብ ነይረ። ብፍላይ ደቀይ ብዘይ ኣቦ ክዓብዩ ይወሓጠለይ ኣይነበረን። ከምቲ ደልዮ ኣይኮነልካን እምበር ናይ ዓለም ነገር ካብ ንእስነተይ ኣትሒዘ ኣብ ሓዳር ከይኣተኹ ደቀይን በዓል ቤተይን ኮይንና ምዉቕ ህይወት ክንሕልፍ እዩ ነይሩ እቲ ባህገይ። ኮይኑ ግን ብዘሕዝን ኣጋጣሚ ከም ዝምነዮ ዝነበርኩ ዘይኮነስ ዕጫይ ንፋስ ዝኣተዎ ሓዳር ምምራሕ ኮይኑ። መቸም እናጽናሕኻ ዘዝገደደ እንዲኻ ትሰምዕ። ሓደ መዓልቲ እዩ ፌስቡክ ምስ ከፈትኩ ሃንደበት ዘይተጸበኽዎ ረኣኹ። ምስ ሓበሻ ዝተመነወ ክመስል ምስ ሓንቲ ኖሽኪ ማለት ኖርወጃዊት ተሓቋቒፎም ፖስት ዝገበሮ ስእሊ ረኣኹ። እቲ ዘሕዝን ሄኖክ ብምዃኑ እዩ። ካብ ሽዓ ኣትሒዘ ንሄኖክ ካብ ልበይ ኣውጻእክዎ። ደጊም ብዛዕባኡ ዘሕስብ ጉዳይ ከም ዘይብለይ ንነብሰይ ኣእሚነያ። ብሕርቃን ዝኣክል ንደቀይ ኣነ የቦኹም ኣነ የዴኹም ክብሎም ቁሩብ ተረፈኒ። ደቀይ ብፍላይ ከኣ ኤልዳና ጓለይ ካብታ ብጉዳይ ሄኖክ ጽቡቕ ከም ዘለኹ ካብ ትፈልጥ ብዛዕባ ሄኖክ ሓቲታትኒ ትፈልጥን እያ። ኣነ እውን ምስቲ ዘለዎም ዕድመ ኣብዚ ዕድሚኦም ዘይዓቕሞም ክነግሮም ኣይደለኹን። ብሕጽር ዝበለ ግን ኣይጠዓሞን ገሽሉ እናበልኩ ከረጋግኦም ይፍትን ነይረ። ሓደ መዓልቲ ኤልዳና ጓለይ ሃንደበት ሓሚማትኒ ንሆስፒታል ወሰድክዋ። ኣብ ኖርወይ ካብ ዝኣቱ ዝኾነ ብቐረባ ዝፈልጦ ሰብ ዳርጋ ኣይነበረንን። ብባህርያተይ እውን ሕጉስቲ ኣይኮንኩን፣ ዋላ እውን መሓዛ ኣይነበረትንን። ኤልዳና ጓለይ ምስ ሓመመት ንዩኤል ወደይ በይኑ ገዛይ ገዲፈዮ ከይደ። ብጣዕሚ ብውሽጠይ ተረቢሸ ነይረ። ናብ ሆስፒታል ምስ ወሰድክዎ እቲ ዘይሓሰብክዎ ሽግር ዝኾነኒ ናይ ቋንቋ ጸገም እዩ። ብጀካተን ቁሩብ ዝፍትነን ዋላ ሓንቲ እንዶ ኣይነበረንን። ንመን ብኸመይ ከም ዘረድኦ ጭንቕ ኢልኒ። ስቕ ኢለ ሂበዮም፣ ብምልክት ገይረ ኣረዲአዮም። ግን ዘረዳእክዎም ይመስልኒ ነይሩ እምበር ዋላ ሓንቲ ተረድኦምን። ከረድኦም ከም ዘይክእል ፈሊጦም ብቋንቋ እንግሊሽ እንታይ ዜጋ ምዃነይ ሓተቱኒ። ኤርትራዊት እየ ምስ በልክዎም ዕድል ገይረ ንሓደ ምስኦም ዝሰርሕ ኤርትራዊ ነርስ ጸውዑለይ። ነቲ ከም ናተይ ቋንቋ ዝዛረብ ወዲ ምስ ረኣኽዎ ኤልዳና ጓለይ ልክዕ ከምዛ ዝሓወየት ኮይኑ ተሰሚዑኒ። ኩሉ እቲ ዝስምዓ ምስ ነገርክዎ ንሱ እውን ነቶም ዝተቐበሉኒ ሓኻይም ነገሮም። ኤልዳና ጓለይ ግን ኣብ ዓራት ክትድቅስ ከም ዘለዋ ንሽዑ ክትወጽእ ከም ዘይትኽእል ሓበሩኒ። ነዚ ምስ ፈለጥኩ ዝኾነ መቐየሪ ዝኾና ክዳን ከምጽኣላ ንገዛ ክኸይድ ወሰንኩ። በይና ክገድፋ ግን ነብሰይ ምኽኣል ኣብዩኒ። ሓንቲ ዝነበረትኒ ኣማራጺት ግን ነቲ ኤርትራዊ ሓኪም ምንጋር እያ። ከምታ ዝሓሰብክዋ እውን ሓደራ ንጓለይ ረኣየለይ ኢለዮ። ንሱ እውን ብሕጉስ መንፈስ ተቐበለኒ። ሕማቕ ኣሎ ጽቡቕ ቴሌፎን ተለዋዊጥና ንገዛ ተመለስኩ። ኣብ ገዛ ምስ ተመለስኩ ዘይሓሰብክዎ እዩ ጸኒሑኒ። እቲ ክጻወትን ክዘልልን ዝገደፍክዎ ዩኤል ወደይ ኣብ መሬት ወዲቑ ብቓንዛ ከንፈጥፍጥ ጸንሓኒ። ብስንባደ ዝኣክል ሰማዒ ብዘይብለይ ኣውያት ዳሕዳሕክዎ። ዝመጸኒ ሰብ ግን ኣይነበረን። ሓቒፈዮ ክወጽእ እንተበልኩ ምስቲ ዝነበረኒ ፍርሕን ስንባደን ምኽኣል ሰኣንክዎ። ካልኣይ ከይኣኽለኒ ወደይ ኣብ ኢደይ ከይሞተኒ ኣብ ንኽትሓስቦ ዘባህርር ናይ ህይወት ጓሂ ኣተኹ። ኣማራጺ ስለ ዘይነበረኒ ነቲ ኣብ ሆስፒታል ዝተላለኽዎ ወዲ ደወልኩሉ። ብዙሕ ከይጸንሑ እውን ኣምቡላንስ ሒዞም መጹኒ። ንዩኤል ወደይ እውን ኣብ ሆስፒታል ኣደቀስዎ። ኣብ ሓደ ህሞት ክልተ ሓዘን ኮነኒ። ገዛይ ገዲፈዮ ኣብ ሆስፒታል ኮይኑ ምቕማጠይ። ድሕሪ ሓሙሽተ መዓልቲ ይኸውን ኤልዳና ጓለይ ዳርጋ ሙሉእ ብሙሉእ ሓወየትለይ። እቲ እናተጻወተ ብርእሱ ወዲቑ ዝነበረ ዩኤል ወደይ ግን ቀልጢፉ ክሓዊ ኣይከኣለን። ኣብ ርእሱ ዝኾነ መንቃዕቲ ኣጋጢምዎ ከይከውን ልዑል ስግኣት ነይሩኒ። እንተኾነ ግን መንቃዕቲ ከም ዘይብሉ ክሳብ እቲ ረኽሲ ዝሓዊ እዩ ምስ በሉኒ ሩፍታ ተሰማዓኒ። ዳርጋ ኣብ ክልተ ሰሙን ኣቢሉ ድማ ጥዕንኡ ተመሓየሹ። ካብ ሆስፒታል ድማ ሒዘዮ ወጻእኩ። ነቲ ኣብ ኩሉ ሕክምና ናይ ደቀይ ልዕለይ ኣስተዋጽኦ ዝገበረ ኤርትራዊ ሓኪም ካብ ልቢ መስገንክዎ። ኣስማትና እውን ተለዋወጥና። ሽዑ ተመስገን ምስ በለኒ ጥዕምቲ ሽም ምዃና ነገርክዎ። ምስቲ ዝነበረኒ ሸገርገር ርእዩ ቁሩብ እሞ ጽንሒ ሰዓት ፍዳሰይ እናኣኸለዩ ካብ ባጽሓኪ በለኒ። ንተመስገን ብዘይ ዝኾነ ስክፍታ ሕራይ በልክዎ። ክሳብ ዝፍደስ ቁሩብ ተጸብየ ድማ ምስ ዩኤልን ኤልዳናን ደቀይ ብሓንሳብ ንገዛ ኸድና። ኣብ ገዛ ብዙሕ የዕለልና። ተመስገን ንከባቢ 9 ዓመት ኣብ ኖርወይ ከም ዝተቐመጠ ነገረኒ። ብዛዕባ እቲ ዘይፈልጦ ዝነበርኩ ኣናብራ ኖርወይ ድማ ምስቲ ዝነበሮ ተመክሮ ሓዊሱ ኣዕለለኒ። ተመስገን ህዱእ፣ ብዙሕ ዘይዛረብ ሰብ እዩ። ዕላሉ ተመሲጠ ከይወዳእኩ እንከለኹ ክኸይድ ከም ዘለዎ ነገረኒ። ኣነ እውን ኣብ ቀጻሊ ክንራኸብ ምዃንና ነጊረዮ። ስለቲ ዝገበረለይ ኣመስጊነ ኣፋነኽዎ። ወለደይ ብዘይ ሓዳር ክነብር ይወሓጠሎም ስለ ዘይነበረ፣ ኣብ ዝተራኸብናሉ ንሓዳር ዝኾነኒ ሰብ ክሕዝ ከም ዘለኒ እዮም ዝመኽሩኒ ነይሮም። ካብኡ ተበጊሶም እዮም መስለኒ፣ ሓደ ብሰበሰብ ዝፈልጥዎ ወዲ ምስኡ ክዕልል ከም ዘለኒ ነገሩኒ። ንሱ ን4 ዓመታት ዝኣክል ኣብ ኖርወይ ዝተቐመጠ ኮይኑ፣ ዝኾነ ሓዳር ኣይነበሮን። ነቲ ብሰበሰብ ዝረኸብዎ ወዲ ቴሌፎኑ ሃቡኒ። ሓቂ ዘረባ ወለደይ ደስ ክብሎም እምበር ክድውለሉስ ኣይሓሰብኩን። እታ ቁጽሪ ቴሌፎን ተቐቢለ መዝጊበያ እንከለኹ ግን ግዲ ናተይ ቁጽሪ ቴሌፎን ሂቦሞ ነይሮም ኮይኖም ባዕሉ ደወለለይ። ብቴሌፎን ሓጺር የዕሊልና፣ ገዛ መጺኡ ክዕልለኒ ከም ዝደሊ ምስ ነገረኒ ሕራይ ኢለ ብቆጸራ ተፈላለና። ከም ቆጸራና ድማ ኣብ ገዛ መጻኒ። ኮፍ ኢልና ድማ ዕላል ከፈትና። ሽሙ ኣሌክስ እዩ ዝበሃል። ኣብ ዘረባ እሞ ናተይ 10 ዕጽፊ ዝዛረብ። ዕላሉ መሳጢ እኳ እንተኾነ ግን እቲ ዘልዕሎ ኣርእስቲ ደስ ዝብል ኣይነበረን። እዛ ዓዲ ኣግራብን ጎቦታትን ስለ ዝበዝሖ ጸቕጢ ይገብረልካ እዩ። ካብ ጸቕጥን ጭንቀትን ንምርሓቕ ከኣ ምዝዋር፣ እንዳ መዘናግዒ ቦታታት ምኻድ ኣድላዪ እዩ። ክትወጺ ኣለኪ። ኣሌክስ ናይ ነገር ጥዕና ይዛረብ ከም ዘየለ ብኣግኡ ተረድኣኒ። ነታ ዘለኽዋ ቅሳነት ዘሕደገኒ ኮይኑ ተሰማዓኒ። ዕላሉ ናብ ዘይተደልየ ኣንፈት ይኸይድ ምንባሩ ቀልጢፉ ክኸደለይ እየ ዝጽበ ነይረ። ዋላ ሓንቲ ፍረ ዘለዎ ዘረባ ከይተዛረበ ድማ ናይ ምኻድ ሰዓቱ ኣኸለት። ክድውለልኪ እየ እሞ ብሓንሳብ ሻሂ ንሰቲ ኢሉኒ ከይዱ። ይትረፍ ሻሂ ክሰቲ ግን ደጊመ ገጹ ክርኢ ከማን ኣይደለኹን። ከምቲ ልሙድ ኣጋጣሚ ኢንተርነት ከፊተ ፌስቡክ ክርኢ ምስ ጀመርኩ፣ እቲ ወለደይ ፈጣሪ እንተፈቒድዎ መጻምደይ ክኸውን ሓሲቦሞ ዝነበሩ፣ ንዓይ ንኸይጭነቕ ክዛወር ክዘናጋዕ ከም ዘለኒ ዝመኽረኒ ዝነበረ ኣሌክስ፣ ቁሩብ መስተ ዝጠዓመ ክመስል ዘሎን ዘየለን ኣብ ላይፍ ወጺኡ ክዛረብ ረኣኽዎ። እምብዛ ሰንቢደ፣ ከምዚ ኩሉ ሰብ ዝረቐቐ ኮይኑ ተሰሚዑኒ። ምሕረት ከውርደሉ ተመንየ፣ ሕመቑ ክርኢ ስለ ዘይደለኹ ፌስቡከይ ዓጸኽዋ። ሓደ መዓልቲ እዩ፣ ምስ ኤልዳናን ዩኤልን ደቀይ ኮፍ ኢልና ቲቪ እናረኣና ተመስገን ደወለለይ። ተቐቢለ ሰላምታ ተለዋወጥና። ረኺቡ ከዕልለኒ ከም ዝደሊ ነገረኒ። ንሱ እኳ ኣብ ደገ ቆጺሩኒ እንተነበረ፣ ደቀይ ገዲፈ ክወጽእ ከም ዘይክእል ምስ ነገርክዎ ግን ንገዛ ክመጸኒ ተረዳዳእና። ምስ ተመስገን ነዊሕ የዕሊልና። ምስ ክልተ ኣዋልድ ዕርክነት ጀሚሩ እኳ እንተነበረ፣ ኣብ በብግዜአን ካብኡ ከም ዝተፈላለያ የዕሊልኒ። እቲ መፈላለይኦም ምኽንያት ድማ ተመስገን ኣብ ሓዳር ዝግደስ ስለ ዝነበረ፣ ንሰን ግን ናይ ንእስነት ኮለል ዝበለ የለን ኣይነበራን። ብኸምዚ ከም ዝገደፈን የዕሊልኒ። መቸም ንሓደ ሰብ ቀልጢፍካ ንኽትኣምኖ ኣሸጋሪ እዩ። እንተኾነ ግን ዘረባ ተመስገን ከም ትኣምን እዩ ዝገብረካ። ብዘይ ልበይ ዘረብኡ ኣብ ውሽጠይ ክኣቱ ተረድኣኒ። ኣነ እውን ብግደይ ብዛዕባይ ከዕልሎ ከም ዘለኒ ተሰወጠኒ። እንተኾነ ግን ነቲ ቁስለይ ዝጎድኣኒ ዛንታይ ክነግሮ ኣይደለኹን። ንሱ ንዛንቱ እናነገረኒ ይሓቶ ከም ዘይነበርኩ ሰሚዐ ስቕ ክብል ግን ሕልናይ ኣይገበረለይን። ዝሓሰበ ሕሰቦ ኢለ ግን ብሕጽር ዝበለ ድሕረ ባይታይን ዘለኽዎ ኩነታትን ክነግሮ ወሰንኩ። ገና ካብ ናይ ኤርትራ ዝነበረ ህይወተይ ከዕልሎ እናጀመርኩ ግን ኣብ መንጎ ደሓን ደሓን በለኒ። ንምንታይ ደሓን ኢለኒ ቀልጢፉ ክርድኣኒ ኣይከኣለን። እሂ ደኣ ክነግረካ ኣይደለኻን ዲኻ ምስ በልክዎ ግን ዳርጋ እቲ ቀንዲ ዝበሃል ድሕረ ባይታይ ከም ዝፈልጦ እዩ ነጊሩኒ። ናይ ብሓቂ እየ ሰንቢደ። መን ከም ዝነገሮ ንኽፈልጥ ድማ ብቕልጡፍ ሓተትክዎ። ንሱ ግን ካብታ ምሳይ ዝተላለየላ መዓልቲ ኣትሒዙ ብዛዕባይ ከም ዝሓሰበን ገለ ገለ ሰባት እውን ከም ዝሓተተን ንሄኖክ እውን ህልው ኣድራሽኡ ከም ዝፈልጦን እዩ ነጊሩኒ። ኩሉ ነገሩ እናገረመኒ ንምንታይ ማዕረ ክንድዚ ዝሓተለይ ግን ክርድኣኒ ኣይከኣለን። ሕርቃን ብዝተሓወሶ ድማ ንምንታይ ብዛዕባይ ንሰብ ትሓትት ንዓይ ዘይትሓተኒ በልክዎ። ንሱ ግን ብቐጥታ ክዛረበኒ ስክፍታ ስለ ዝተሰምዖ እዩ ንዓይ ክሓተኒ ከም ዘይመረጸ ዝነገረኒ። ብዙሓት ኣዴታት ርእየ እየ፣ ማዕረ ክንድዚ ከም ናትኪ ብደቀን ጽሉላት ዝኾና ኣዴታት ግን ኣጋጢመናኒ ኣይፈልጣን እየን። ስለ ኩሉ ህይወትኪ ካብ ልቢ ሓዚነ እየ። ህጻናት ምስ ኣቦኦምን ኣዲኦምን ክዓብዩ እንከለዉ እዩ እቲ ዝበለጸ። ግን ክኸውን ካብ ዘይከኣለ ኣሜን ኢልካ ምቕባል እዩ። ነቲ ናይ ኣድናቖትን መጸናንዒ ዝኸውን ዝበሎ ቃላት ከይተሰከፈ ነገረኒ። ኣነ ግን ነቲ ናይ ደቀይ ዝበሎ ኩሎም ወለዲ ብደቆም ይሓስቡን ይጭነቑን እዮም ኢለ ስለ ዝሓስብ ከም ፍሉይ ኣይረኣኽዎን። ጸኒሐ ምስ ሓሰብክዎ ግን ሄኖክ ቅጅል በለኒ እሞ ጌጋ ርድኢት ከም ዘለኒ ኣስተውዓልኩ። ስለቲ ኣድናቖቱ ግን ንተመስገን ኣመስገንክዎ። ዘረብኡ ዘይወደአ ተመስገን ግን ናብ ካልእ እዩ ቀጺሉ። ኣነ ናይ ሓዳርን ውላድን ህርፋን ኣለኒ። ዋላ እውን ኣብ ኖርወይ ን9 ዓመታት ይቀመጥ እምበር ብዘይ ውላድን ሓዳርን ምጽንሐይ ኣዝየ ዝጉሂ። ሰብ ከኣ ክሳብ ልብኻ ዝመልኣልካ፣ ክሳብ ዝኾነ ምስኡ ክትነብር ኣሸጋሪ ኣይኮነን። ጥራይ ሕጉስ ኩን ኢለ እየ ዝኣምን። ራሄል ዝተረፈ ዕድመይ ንደቅኺ ከም ደቀይ፣ ህይወትኪ ህይወተይ፣ ፈጣሪ እንተፈቒድዎ ድማ ኣብ ውላድ በጺሕና ብሓንሳብ ክንነብር እዩ ድልየተይ። ነዚ ክብለኪ እየ መጺአ። ዕላምኡ ብሕጽር ዝበለ ነገረኒ። ዘረብኡ ሕውስውስ በለኒ። ንሕቶኡ ቀልጢፈ ክቕበሎ ከም ዘይክእል ግን ርዱእ ነገር እዩ። ተመስገን ብዕድመ ካባይ ዝተጋነነ እኳ እንተዘይኮነ፣ ቁሩብ ግን ምርሕ የብለኒ እዩ። በዚ ከይኮነ ኣይተርፍን ድማ ትርጉም ህይወት ኣጸቢቑ ዝተመራመረሉ ዝተረድኦ ዝመስል። ምስ ተመስገን ዕሙቕ ዝበለ ሌላ ስለ ዘይነበረና፣ ንሕቶኡ ሃንጎፋይ ኢለ መልሲ ክህቦ ኣይከኣልኩን። ዋላ እውን ክሓስቦ ከለኹ ልበይ ካልኣይ ግዜ ከይጉዳእ ስክፍታ ነይሩኒ። ኮይኑ ግን ንሕቶኻ ክሓስበሉ እየ፣ ብዛዕባኻ እውን ክፈልጦ ዝግብኣኒ ቅድም ክፈልጥ ኣለኒ ኢለ ብግልጺ ነገርክዎ። ተመስገን እውን ብሕቶይ ተሰማሚዑ ከደ። ዳርጋ ኣብ ወርሕን ገለን ኣቢሉ ይኸውን ተመስገን ክሳብ ምስ ስድርኡ ምልላይ ኣብጽሓኒ። ኣነ እውን ንስድራይ ነገርክዎም። ክሳብ ሕማቑን ጽቡቑን ዝፈለጥክዮ፣ ንሕና ምስ ስድርኡ በዚ ክንራኸብ፣ እቲ ውሳነ ግን ናትኪ እዩ በሉኒ። ኩሉ ነገሩ ዝጽላእ ኮይኑ ድማ ኣይረኸብክዎን። ንስድራ እውን ከም ዘይጸላእክዎ ነገርክዎም። ንተመስገን ብምሉእ ልበይ ተቐበልክዎ። ለካ ጥዑያት ኣወዳት ኣለዉ ክሳብ ዝብል ገይርኒ። ነቲ ክሳብ መዋእል ህይወተይ ምስ ደቀይ ከሕልፎ እየ ዝብሎ ዝነበርኩ፣ ኣብ መደምደምታ ከየብጻሕክዎ ሓሳበይ ክቕይር ኣገደደኒ። ምስ ተመስገን ህይወት ጀሚርና። ፍቕሪ ውላድ ከም ዘለዎ ኣብ ደቀይ ኣርኣየኒ። ምስ ኤልዳናን ዩኤልን ይስሕቕ፣ ይጻወት፣ ይምህሮም፣ የዛውሮም። ኮታስ ግዜኡ ከይበቐቐ ምስኦም የሕልፎ። ንዓይ ዓቢ ነገር እዩ ኮይኑኒ። ተመስገን ኣዝዩ ፍሉይ ክድነቕ ዝግብኦ ሰብ እዩ። ነዚ ዛንታ ንኻልኣይ ግዜ ከቕርቦ ዘተባብዓኒ እውን በዓል ቤተይ ተመስገን እዩ። ኣብ ህይወተይ ድማ ደባሲ ኩሉ ነገረይ ኮይኑ ምሳይ ፍቕሪ ተቋዲሱ ይነብር ኣሎ። ኦሮማይ ዝፈሰሰ ኣይሕፈስን እዩ። ምስ ሄኖክ ዘለኒ ነገር ኣብቂዑ እዩ። እንተ ሄኖክ ግን ብዕድመይ ጥራይ ዘይኮነ ብዕድመ ደቀይ እውን ተጻዊቱ እዩ። ደቀይ ግን ከም ወላዲኦም መጠን ናይ ኣቦኦም ጽቡቕ እናነገርኩ ከዕብዮም እየ። ስሩዕ ዝኾነ ህይወት ክመርሕ ይምነየሉ። መቸም ኣቦ ደቀይ ክሳብ ዝኾነ ጽቡቕ ግዜ ፍቕሪ ክሳብ ዘሕለፍና ኣብ ሕማቕ ወዲቑ ክሪኦ ኣይደልን እየ። ብታ ትከኣለኒ እውን ምኽሪ ክልግሰሉ እየ። ኣነ ድሕሪ ደጊም ሓድሽ ህይወት መስሪተ እየ። ዝኸበርኩም ኣሕዋተይ ኣሓተይ፣ ብፍላይ ከኣ ደቂ ኣንስትዮ፣ እዚ ከምዚ ናተይ ዓይነት ተርእዮ ዋላ እውን ኣንፈት ዛንቱ ይፈላለ እምበር ብዙሕ እዩ ዘሎ። ካብዚ ናተይ ዝኸፍእ ሓቀኛ ዛንታ ኣሎ። ኩሉ ግን ብዓቕልን ተስፋን ብፍቕርን ቅንዕናን ዘይፍታሕ ኣይኮነን። ገለገለ ዛንታ ድራማ ኮይኑ ዝስምዓካ ንኽትኣምኖ ኣሸጋሪ እዩ። ግን ኣብዛ ዓለም ዘይተነገረ እምበር ዘይተገብረ የለን ከም ዝበሃል ብዙሕ ነገር እዩ ዘሎ። ዝኸበርኩም ኣሕዋተይ ኣሓተይ፣ ስለ ኩሉ ነገር የመስግን። ኣብ ህይወትኩም ሰላምን ጥዕናን፣ ኣብ ስራሕኩም ከኣ ዓወትን ኣሳልጦን ይምነየልኩም። ስለ ዝሰማዕኩምኒ፣ ስለ ርእይቶኹም ዝሃብኩምኒ ደጊመ ካብ ልቢ የመስግን። የቐንየለይ። ሓፍትኹም ራሄል። ዝኸበርኩም ሰማዕቲ፣ ሓቀኛ ዛንታ ራሄል ኣብዚ ተዛዚማ ኣላ። ኣቐዲመ ግን እዚ ተጠቒሱ ዘሎ ኣስማት ናይ ብርዒ ምዃኑ ክሕብረኩም ይደሊ። ዝኸበርኩም ሰማዕቲ፣ ካብዛ ዛንታ ብዙሕ ነገር ኣስተውዒልና ክንከውን ተስፋ ይገብር። ኣነ እውን ንራሄል ዝተረፈ ዕድሚኣ ምስ ደቃን በዓል ቤታን ዝተባረኸ ሓዳር ክኾነላ ይምነ። ሓደራ ግን ዝኸበርኩም የሕዋት ኣሓት፣ ኣብ ሓዳር ቅድሚ ምእታውና ትርጉም ሓዳር ንረዳእዮ። ሓጺር ዕድመ ከም ንነብር ኣሚንና ንነዊሕ ወለዶ ንሕሰብ። ዝተመልመለን ዝነቕሐን ሕብረተሰብ ምህናጽ ካብ ሓዳር እዩ ዝጅምር። ዝተወልዱ ዕሸላት ብዘይ ፍቕርን ክንክንን ወለዶም፣ ማለት ኣቦኦምን ኣዲኦምን ይዓብዩ እንተለዉ፣ ትርጉም ስድራ ቤት ከይፈለጥዎ እዮም ዝዓብዩ። ነቲ ካልኣይ ሃይማኖትና ዝኾነ ባህልና እውን ንኽሃስስ ተራ ኣለዎ። ምኽንያቱ ምስዳድና ከይኣኽለና ብፍቕሪ ወለዶም ማሚቖም፣ ነቲ መንነት ሕብረተሰቦም ብሰንኪ ምፍልላይ ወለዶም ከይፈለጥዎ ዝዓብዩ ህጻናት ጠንቂ ምጽናት ክቡር ባህልናን መንነትናን እዮም ዝኾኑ ዘለዉ። ስለዚ ንኹሉ ኣመዛዚና ምስ ዝመጽእ ንፋስ ከይነፈስና መትከል ቃል ኪዳንና ኣጽኒዕና ብፍቕርን ሰላምን ደኣ ንንበር። ደቂ ኣንስትዮ ኣሕዋትና ድማ ብዝኾነ ሽግር ነብስኽን ከተዋድቓ የብልክንን። ምኽንያቱ ከም እንፈልጦ እዚ ከምዚ ዓይነት ጉዳይ ዝበዝሕ እዋን ሃስያ ዘምጽእ ኣብ ደቂ ኣንስትዮ ኣሕዋትና እዩ። ስለዚ ካብ ናብ ዘይተደልየ ህይወት ምኻድ ቅድሚ ዝኣገረ ኣመዛዚንካ ምውሳን፣ ካብ ወረደ ድማ ዘይምጭናቕ ዘይምስቁንቋን፣ እኳ ደኣ በርቲዕኻ ምቅላስ ምፍታን እዩ። ዝኸበርኩምን ዝኸበርክንን ሰማዕቲ፣ በዛ ቪድዮ ብዙሕ ሰብ ክመሃር ይኽእል እዩ ትብሉ ተኾንኩም፣ ሼር፣ ላይክ፣ ኮመንት ኣይትሕመቑ። ከምቲ ልሙድ ብኻልእ ዛንታ ክምለሰኩም እየ። ክሳብ ሽዑ ግን ሰላም ወሰናይ ምሳኹም ይኹን።